سلام تخطتلتي سي ام اكسترا شو لتوزينا سبورت حزنا لكم قريبنا لنا مسانا تصنحو بالجمعويت كلب انتر مارش بسلست ميازيا بزرق حتى وقعوا مقلتي ايرتراوي تقدماي بنيام قرماي نفلما غزيا باريس روبيا كساتف مقنو وقعوا جيرايا بنيام قرماي ابزم لو مع مزك كيدوم ناي مونيمنت ناي كلاسيكو درات جينا مسبقات كم زلون بغرناي زعمت ناي بدرخ عوتو بمزقاب دما اب حال تعري كم زقبرنا كلوب قليصا اب كلتش اسران كلتن ناي كلاسيكو در غنتو فلغم تعوتو زنبره بنيام قرماي ابز حدش ناي ودر عمت ام ناي مونيمنت ودر ميلان سان ريمو مبل 14 اب جنت وفلغم شاوعي اب داور ستور فالدرز مبل 10 شوعته ام ناي مونيمنت ودر زول فاندرز دما مبل 5 ترتا محزو زفلت يوم باريس روبيخ كمتي أقدمنا قبل على زجلسنا وكم بعد بنيام قرماي كأورط لوزي كل عقبتها زي بالورد ريو بنيام قرماي بحجز دقام تتسني وكسم مزاز محنتاز بس حنت خوينو مزلو نعاوت الفان دقفتو مولادتون ساربرايز يقبل له أبنة تاير رأي كان ኣብ ሃገር ቻይና ንዝሓለፉ 5 መዓልትታት ምክያድ ጸንሑ ዝሩሃይናን 14 ሚያዝያ ብ5 መድረኹ ተዛዚሞም ኣብዛ መዛዘሚት መድረኽ ድማ ተቐዳድምቲ 182.8 ኪሎ ሜትር ዝርሕቀት ውድድር ኣካይዶም ኣብዛ በፅበታ ውድድር ዓባይ ጉጅለ መዛዘሚ ዝረኸበት መድረክ ዴንማርካዊ ኣባል ኒግስታር ኣሌክሳንደር ሳልቢ ንውድድሩ ብ4 ሰዓትን 18 ደቂቕን 3 ካሊትን በመዛም ቀዳማይ ኮይኑ ተዓዊቱ ኣብ ናይ ጋንታ ስራሕ ተጸሚዱ ዝርከብ ኣባል ኣስታና ሄኖክ ሙሉ ብርሃን ምስዑድ ብተመሳሳሊ ሰዓት መበል 41 ተርታሒዙ ሕንጻጽ ረጊጹ በዚ መሰረት ዩክሬናዊ ክሪሎ ጻሬንኮ ብ19 ሰዓትን 28 ደቂቕን 45 ካሊትን ዕውት ዝረሃይና ኮይኑ ሄኖክ ሙሉ ብርሃን ብ46 ካሊታት ድሕሪ ራብዓይ ተርታ ብምሓዝ ውድድሩ ዛዚሙ ኣብ ናይ ነጥቢ እስፓኛዊ ሃቪየር ባራ ሳቴጊ ብ49 ነጥቢ ቀዳማይ ኮይኑ ክዕወት እንከሎ ሄኖክ ሙሉ ብርሃን ድማ ብ29 ነጥቢ ሸውዓይ ተርታሒዙ ብጋንታ እስፓኛዊት ክለብ ቡርጎስ ቀዳመይቲ ኮይና ተዓዊታ شوعات إيرتراين بروفيشنال تقررمتي ساتفو زلو زور مرسين 14 ميازيا بخال مدرخو قتيل وإلوم أبز مدرخ تقررمتي 122 كيلومتر وحشف مودر يوم السلاسيلوم إذا مدرخ كابريخ نقول كلوريدا بستحول ولتو كير بمنبرا نايك بتاودر تقررمتي قعوتو لا تسبيت تقل لايو ضد اللي ما أبزو رحيم جيرنايت غانتا بايك إستاس أمبرا ملكياس ماكلا فلا ماي نايكس بتاودر مس عباي بليتون زغم غملو درك خونلو دماي تكميتو أمو داتا قديما كابزها المشهور شزاباتا كوجيب زكايرتو حيال قطع ውድድር አባል ዩናይትድ ሺፒንግ ሰርቢያዊ ማሃጅሎ ስቶሊች ንውድድሩ በ2 ሰዓትን 33 ደቂቃን 13 ካሊትን በመዛም ቀዳማይ ኮይኑ ተዓዊቱ አባላት ትረንጋኑ ፖሊጎን ቲም ደቡብ አፍሪካዊ ስቴፋን ዴቦድን ዴንማርካዊ ማቲያስ ብሬግሆጅን ድማ በተመሳሳሊ ጊዜ ድሕሮም ካልኣይ ሰሳይ ተርታሒዞም ሕንጻጽ ረጊጾም عباي وجل ب55 كايتات دحرا ابز مصتلو حدش ابال بايك اد ميلكاس ماكله نعباي وجل سعرو شاو ايتر تحيزو زترفو ايرتران تقررمتي مس ميلكاس ماكله بتمسسالي 55 كايتات دحروم ابال ترنغان متكل يوب مبل 27 ابال اسطنبول بيكشير ناتنايل برهانه مبل 61 بيتروس منغس مبل 62 ابالات بايك اد داويت يمانه مبل 46 يويل هابتاب مبل 56 ابال اسطنبول بيكشير ايفن يمانه دما مبل 54 ترتحيزو بز مسرت دوب افريقاوي ابال ترنغانو ستيفان ديبود برحنا زور مرسين تركيبو دنماركاوي ماتياس برغهونج نبحمشت كاليتا دحرو كالاي دوب افريقاوي ويل سميت بشمونت كاليتا دحرو سالساي داويت يمانه بدقن شوعات كاليتات دحرو تاشعاي يل هابتا مس داويت يمانه بتمسسال غزي دحرو اسراي ناتنايل برهانه بدقن 21 كاليتن دحرو مبل 10 تحد متكل يوب بدقن 44 كاليتن دحرو مبل اسراء بيتروس منغس ايفن يمانن سمتكل بتمسسال غزي بدقن 44 كاليتن دحروم بيتروس منغس مبل اسراء كلتن ايفن يمانه دما مبل 28 ترتا كحزون كلو ميلكاس ماكل دما بخت دقن 10 كاليتن دحرو تاشعاي درجه ما حيشو ام مبل 60 كلتن حيزلو بنتبي ستيفان ديبود بشمونت نتبي قداماي كوينو يمرحلو بنتبي ابز غبر زلو قل زخون ايرتراومس قدامت 10 نتب زاكبت تقدما يلن امني عقب هانغراوي بالينيت فلدهوفر بسستنت مرحنتو عقبو يلابتا بتمساسالي سلستنت بيكتلو امناي بلوس من سي فلدهوفر حجون مرحنتو عقبلو يلابتا ب 10 كالي دحرو كالاي ايفن ما نبر 40 كالي دحرو 10 الكاس ماكل دما بدقن 10 3 كالي دحرو 5 درجه ما حيشو مبل 10 تكلت تسريع له زور مرسين كرام 12 ميازيا بسالساي مدرخوا بزقطلو تقردمتي 102 كيلومتر زرحقتا وددر كشوفون يوم
ቻምፒዮን ኤርትራ 2024-2025 ቅሳነት ወልደ ሚካኤል ኣብቲ ኣብ ስዊዘርላንድ ዝርከብ መሰልጠኒ ማእከል ዩሳይት ፀምቢራ ድሮ ልምዳታ ጀሚራ ትርከብ። እዛ ኣብ ቅፅበታ ውድድር ልዑል ብቕዓት ዘለዋ ዋዕሮ ኤርትራዊት ተቐዳዳመይቲ ኣብ ዝሓለፈ ዓመት ኣብ ፈረንሳ ኣብ ጨንፈር መሰልጠኒ ማእከል ናይ ትካል ተጠሪፋ ኣብ ዘካየደቶም ውድድራት ብርክት ዝበሉ ዓወታት ክትጎናፀፍ ክኢላ እያ። ቅሳነት ወልደ ሚካኤል ኣብ መንጎ ዝተወስዶ ዘላ ናይ ሓሳብን ግብርን ቴክኒካውን ትምህርቲ ንዕለት 20 ሚያዝያ እውን ግብራዊ ውድድር ኣብ ፈረንሳ ምስ ምኩራት ናይ ፕሮፌሽናል ተቐዳደምቲ ኣብ ግራንድ ፕሪክስ ጃምበር ንክትወዳደር መደብ ተታሒዙላ ይርከብ። ملا أفكاري قدم مشكلة عالم زمت سمت عرسة سيستميازيا يعينتونا فرنسا كأنعو لناي مونيمنت ودر باريس روبياك المكتتال باريس روبياك حركة بتوم قراي مودات مشكلة تاخوينو عبش حنج موتي بنتي سعيدوشن كمودر استعطاتو حركة بداتني حرم عتو دراتيو زود الدر كاب سمين باريس نقيلو عبدو بيلجيم عبدو تركب روبياك دما مزازم زقبر ودر يوم عبزود الدر كبابي سالاسا زأخلو ترقرغ امن مالت امن بايتا ويدما كوبلستون زعينوت منقدتات بمهلاوم تقررنتي فتانيو كابزلو بدهن تبقيسو دما نزو در استفلالي كتسلسم توهيبو يو ناي سمين غهنم سنبتاب غهنم نقست ناي كلاسي كودات كالوتن زبلو دما نبدهنت نايزو در زغلصو كتسلاس ماتيوم كابزو توسخي ابزو در زهلو قدناوي نفاسن زنابون نتو در كبدت كابزو سقلو بارياوي تفطرتاتيوم سلوفيناوي چامپيون عالم تاري بوغاچا اب تاريخو نفلما غيزي اب زودر اب ساتفولو نفالما عاوت زودر كهدن كاتيو بوغاچا اب زودر نفلما غيزي ساتفو كانتلو اب كتش اسران كتنا بستخيده زور فرنسا غن نترقرقي امنتات روبيا زويرلو بمبارو زودر كمزي حدسو ينغرلو بوغاچا لعلنا مصورو عقم زلو اتي ابي اما استخبص رغياتات بشكلتا بصبو مقصار كومو اب زناب اب زعبل لوكنت تاير زبرو تقردمايو اب زودر كابتوم كامناي زحلف ودات بوغاچا فليكو بلو زكل باريس روبيك بوغاچا نمودارتو كطفالون كبت كلون زكل عقبتات زيبلو مخانيو يكون بر كمتي فلاندرز تقتلو قدي مالت اب غلاول اب يامانن زعبلو رغياتات متقعتات يفون بمنبارو اب زون تمساسال سلت كتقم كحتتيو يوي مالتس حلقة تاري بوغاچا ابز عمسا سيغزيو شمون تميتنا يمونيمنت نتبين خمت حال غانتا قريباتو للا يوي مالتس زحلف سمونا فلاندرز نزهارو متقررمتي ام هدانيو قلبتات فياني را ابز نيروبي قدر نتيا فلاندرز زغبرو ستوستن غيغاتات اريما بستملس دما ابللتهم ابناي امان ودات ارمع زقونو فاندربول وونت فان ارت صدق تقبر تثبيت يقبرلا عوالات ناي زغانتا بمخان نا باريس اوني عمزلو فلوريان فيرمرچن نيليس بوليتن اقديمو ما باريس روبيخ كالايتر تحيزو مزفلطو مخانوم بتكال اوغن دما زوم كنت تقررمتي نايز كان زعيت ودر كيلاتاتيوم አባላት አልፔሲን ማቲቭ ቫንደርፑልን ያስፈር ፊሊፕሰንን አብዛሐልፉ ክልተ ውዳት ፓሪስ ሩቤክ ቀዳማይን ካልአይን ተርታሒዞም ዝነበሩ ተቀረደምቲዮም ማቲቭ ቫንደርፑል ኣብ ከም ናይ ፓሪስ ሩቤክ ብየማን ዝተዓብለሉ መንገድታት ሓደ ካብቶም ክኢላታት ምዃኑ ይንገረሉ አካታተይሎ ነዚ ውድድር ክልተ ግዜ ዝተዓወተሉ ድማ ብዕድል ዝተረኽበ ይኩነን ጉዳይ ያስፈር ፊሊፕሰን ኣብዚ ውድድር ናይ ምዕዋት ዕድሉ ኣብ ምልክት ሕቶ ዝኣቱ እኳ እንተኾነ ኣብ ከምዚኦም ዝኣመሰሉ ውድድራት ግን ድሓን ዝኾነ ክብረ ወሰን ዘለዎ ተቐዳማይ እዩ ቫንደርፑል ኣብ ዝርኡ ብምህላው ድማ ተረባሓ ኮይኑ ክወፅእ ግምታት ኣሎ ቤልጅማ ወንት ቫን አርት ሓደ ካብቶም ኣብ ፀቕጢ ኮይኖም ናብ ዝውድር ኣትዮም ዝርከቡ ተቐዳደምቲ እዩ ዝተቐዳዳማይ ከምቲ ኣብ ናይ ዝሓለፉ መደባትና ዝሓብር እኒኦ ፀጊታ ኣብዚ ናይ ውድድር ዓመት ናይ መድረኽ ዓወት ከመዝግብ ተፀጊሙ ዝርከብ ተቐዳዳማይ እዩ ይኹን እምበር ቫን አርት የማን ኣብ ዝዓበሉ ውዳት ብዘለዎ ውህልል ተመክሮ ልዕሊ ታሪክ ፖጋቻ ኣብዞም ውዳት ናይ ምዝወራ ዓቕሚ ኣለዎ ወንት ቫን አርት ፓሪስ ሩቤክ ብከም ታሪክ ፖጋቻ ቫንደርፑል ተቐሊሱ ክፅወት ትፅቢት ኣብ ዝግበረሉ ዘሎ ግዜ ኣብ ሩታት ፀጊዑ ልክዓው ናይ መጥቃዕቲ ግዜ ንምርካብ ናብቲ ውድድር ክኣቱ ተገሚቶም ካብ ዘለዉ ተቐዳደምቲ ሓደ እዩ ኣብ 2023 ሕማቅ ዕድል እንተዘየጋጥሞ ነይሩ ነቲ ውድድር ክዕወተሉ ምኽኣለ ነይሩ ነቲ ናይቲ ግዜ ጌጋ ኣራሚ እዩ ዝምለስ እንተኮይኑ ምስ ህሉ ቁመንኡ ሓደ ካብቶም ኣስጋእቲ ናይዚ ውድድር ክኾኑ ብኣብኡ ተገሚቶም ዘለዉ ተቐዳደምቲ እዩ ኣሜሪካዊት ክለብ ሊትሬ ካብዚ ውድድር ብመንገዲ ማሪስ ፔደርሰን ዓወት ንምርካብ ሓያላ ብሩቤክ ዝኣምስሉ ውድድራት ልዑል ዓቕሚ ዘለዎም ተቐዳደምቲ ሒዛ ቀሪባ ኣላ ኣብዚ ውድድር ድማ ቤልጅማዊ ያስፈር ስቲቨን ልዑል ተራ ክፃወት ክሕተት እዩ ዝተቐዳዳማይ ኣብዚ ናይ ውድድር ዓመት ኣብ ጥርዚ ብቕዓቱ ብምህላኡ ነቲ ጥቂዑ ክኸይድ ዝእግሞ ማሪስ ፔደርሰን ዝዕወተሉ መንገዲ ኣብ ምጣሕ ብክለቡ ዓብ ሓላፍነት ሒዙ ክኣቱ እዩ ማሪስ ፔደርሰን እውን ኣብዚ ናይ ውድድር ዓመት ቁመንኦም መሊሶም ካብ ዘለዉ ተቐዳደምቲ እዩ
ፓሪስ ሩቤክ በታሪክ ፖጋቻ ከቆረጹ ዝኽእል ናይ ዓቀብ ውዳት ብዘይ ምህላው ድማ ካብቶም ከይተቆረጹ እግሪ ፖጋቻ ሰጉሞም ንስሎቬናዊ ኣብ መወዳእታ ስጋኣት ክኾኑ ዝኽእሉ ተቐዳደምቲ እዮም። 6 ሰዓታት ተዘዊሮም ኣብ ዝግበሩ ቅጽበታዊ ውዳት ማርስ ፔደርሰን ሓደ ካብቶም ቀተልቲ እዩ። በቀረባ ናይ ዝሓለፈ ሰሙን ናይ ፋልነርስ ውዳት ተዓዚምና ኢና። ኢጣልያዊ ፊሊፖ ጋና ኣብ ፍላንደርስ ኣብ ቅድሚኡ ብዝነበሩ ብልዑል ፍጥነት ዝድይቡ ዓቐብታት ግዳይ ክኸውን ክጽገም እዩ ተራእዩ። ፓሪስ ሩቤክ ግን ሓደ ካብቶም ንፊሊፖ ጋና ዝምጥኑን ዝምችኡን ውዳትን ምዃኑ ይነገረሉ። ኣብ ሕሉፍ ኣብዚ ውድድር ዘንጽበሮ ብቕዓት ድማ ከም ኣብነት ክውሰድ ይከኣል። ዘለዎ ከቢድ ሚዛን ልዑል ናይ ምዝዋር ዓቕምን ኣብዚ ውድድር ኪኖ በፅበታ ውድድር ኣብ በቅዲ ሰሎ ኣጥቂዑ ናይ ምኻድ ዓቕሚ ዘለዎ ተቐዳዳማይ እዩ። መንእሰይ ተቐዳዳማይ ኣባል ኢኒት ጆሹዋ ታርሊንግ እውን ኣብ ጎኑ ብምህላው ካብቲ መንእሰይ ተቐዳዳማይ እኹል ደገፍ እንተረኺቡ ካብቶም ታሪክ ፖጋቻ ተካል መዓልቲ ከውዕልዎ ዝኽእሉ ተቐዳደምቲ ሓደ እዩ። ካብዞም ኣቐዲሞ ዝተጠቑ ተቐዳደምቲ ብተወሳኺ ከም ስዊዘርላንዳዊ ስቴፋን ኮንግ፣ ስሎቬናዊ ማቴጅ ሞሪክ ናይ ከም ሩቤክ ዝኣመሰሉ ውዳት ውህሉ ተመክሮ ዘለዎም ተቐዳደምቲ ምዃኖም ምስ ብሉፃት 10 ተቐዳደምቲ ዘይሰኣኑ ተቐዳደምቲ እዮም። ፓሪስ ሩቤክ ሰርፕራይዝስ ዘይሰኣኑ ውዳት ብምዃኑ እውን ኣብዚ ውድድር ካብ ግምት ወፃኢ ዝኾነ ተቐዳደምቲ ንሱምያት ተቐዳደምቲ ከምዝስጥዎም ይኽእሉ እዮም። ዓባይ ጉጅለ ተኣኪባ ውዒላ ኣብ መዛዝም ሕንፃት ትበፅሕ እንተኾይና እውን ከም ዴንማርካዊ ሶሮስ ዋርስ ጆርጅን፣ ኖርዌጃዊ ኣሌክሳንደር ክሪስቶፍን፣ ቢንያም ግርማይ፣ ቤልጅማዊ ጆርዲ ሚዩስ፣ ዴቪድ ባለሪንን ቲም ሚልነርን ዝኣመሰሉ ናይ ሽኳክ ኢላታት እውን ኣብዚ ውድድር ተርባሕቲ ክኾኑ ዝኽእሉ እዮም። ንዘረባ ማቲች ዘራጎደ ምሸት ኣንድሬ ኦናና ዝገበረና ዘይብል ኣይኮነን። በአሰልጣኒ ፖርቱጋላዊ ሩበን አሞሪም ትእልህ ማንቸስተር ዩናይትድ ኣብ ገጠም ፍርቂ ፍጻሜ ኤውሮፓን ሊግ አንጻር ፈረንሳዊ ሊዮን ዝተሰዓረትላ ጸወታ ንምክያድያ ናብ ሜዳ ግሩፓማ ተጓዒዛ ኣብዛ ብዓመት 2008 ዝተሰርሐ 60,000 ተዓዘብቲ ዝተኣነግድ ገፊሕ ስታድዮም ከዓ ልዕሊ 58,000 ዝበፅሑ ደገፍቲ ሊዮን ትኬት ኣቑሪፆም። ስለዝኾነ ከዓ እቲ ጸወታ ምስቲ ሆጭታ ፈረንሳውያን ደገፍቲ ሊዮን ደሚርካ ብሞቕን ተሃዲድን ዝመልኦ ጸወታ ከም ዝኾን ባቡእ ተገምጊሙ። ኣብዚ ግጥም ጸወታ ብብርቱዕ ሓፈፅታ ሸቶ ንምርካብ ዝተፋለሰሉ ህሞት ክልቲአን ጋንታታት ኣብ ነዊሕ ምቅባል ኣድሂበን ኣምሲአን። ይኹን እምበር ቀዲማ ኣብ 25 ደቂቕ ሸቶ ብመንገዲ ኣልሜዳ ዝረከበት ሊዮን እያ ነይራ። ድሕሪ እዛ ሸቶ ብለስ ጎነስ ዝፍለጡ ደገፍቲ ሊዮን ብቐሊሉ ሓጎሶም ዘቋርፅ ኣይነበሩን። ጽምብሎም ብዜማን መዛሙራትን ናይ ክለቦም ክሳብ 25 ደቂቕ ናይ ተወሳኺ ግዜው ግን ቀፂሉ። እዚ ማለት ኣብ ተወሳኺ 5 ደቂቕ ዩሮ ነታ ዓግሽግሽ ዘእተዋ ታላቲማ ዝመፀቶ ኩዕሶ ብርእሱ ገጭ ናብ ሸቶ ዝለወጣ ኣቢሉ ንጋንትኡ ሓደ ብሓደ ኣማዕራሪዋ። በዚ ኸኣየን ክልቲአን ክለባት ንዕረፍቲ ምርሐን። ካልኣይ እብሪ ጸወታ ናሪ ቋረፀን። ከም መሰረት ናይዚ ድማ እታ ብዓንተብኡ ኣብ ድልያ ሸቶ ዝኣተወት ማንቸስተር ዩናይትድ ዘርከዚ ካብ ሓለቓ ጋንታ ብሩኖ ፈርናንደስ ተቆሪፃ ኣብ ርእሱ ዝዓለበት ኩዕሶ መበል 89 ደቂቕ ዝመለሰትሉ ማን ዩናይትድ ንጸወታ ክትመርሖ ካለት። ኣብ ከም ዝሞት ግን እቲ ኣብ ግዚኡ ካብ ገዳይም ሓደ ካብ ብሉፃት ተጻዋቲ ማንቸስተር ዩናይትድ ዝነበረ ማቲች ዝተገሰፀ ሓላዊ ውላድ ኦናና ኩዕሶ ከም ዝድለ ተኸላኺሉ ካብ ስራሕ ወፃኢ ክገብራ ብዘይምኽኣሉ ሊዮን ካልእት ነጥቢ እተመቕላ ሸቶ መንገዲ ቸርኪ ኣብ ውዱድ ናይ ተወሳኺ ደቂቕ ብምስላጣ ጸወታ 2-2 ክዛዘም ተቐሲቡ። በዚ ከዓ እቶም ኣንፈቶም ጠፊኦም ናብ ባእሲ ከየምርሑ ዝሰጉ ደገፍቲ ሊዮን ካብ ሃጢሞሞ ዝነበሩ ሓሳባት ወፂኦም ንሸቶኦም ክጽምብሉ ተራእዮም። ማንቸስተርን ኣሰልጣኒያን ከዓ ብልቦም ገይሮም ኮይኖም እምበር እዋይ ኦናና ዝገበረና ዘይበሉ ይኮኑን። ካልኣይ እግሪ ጸወታ ናይ ዘንጋንታታት ኣብ ስታድየም ኦልድ ትራፎርድ ዝመጽእ ሓሙስ ዝካየድ ኮይኑ ማንቸስተር ዩናይትድ ብዝግባእ ጎደና ኣፀሪጋ እንድሕር ቀሪባ ተፃወታ ብዝመጽእ ምስጋር ዕዳጋ ዘይተኣደነ መክሰብ ክትግሕጠሎም እያ። ኣብ ካልእ ኣካል ናይ ዝግጥም ዝተኻየደ ናይ ሓደ እግሪ ጸወታ ቸልሲ ካብ ሜዳ ወፃኢ ላሊጋ ዋርሳው 3-0 ከተዕንዋ ከላ ኢንትራኽት ፍራንክፈርት ምስ ቶተንሃም 1-1 ኣትሌቲክ ክለብ ከዓ ምስቲ ሓደ ተፃዋተያ ብቐይሕ ዝሰኣነት ሬንጀርስ ብዘይሸቶ ተፈላለያ። ዝኽብርኩም ተኸታተልትና እዛ ቻነልና ላይክ ሼር ሳብስክራይብ ብምግባር ተኸታተል ዜና ስፖርት ክትኮኑ ብኽብሪ ንዕድም።